ተቆጻጽረ ዝብል ዘሎ ኣበይ ቦታ እዩ ተቆጻጽሩ ደስየዲ ተቆጻጽሩ ኮምቦልሻዲ ተቆጻጽሩ ጭፍራዲ ተቆጻጽሩ ደብረሲናዲ ተቆጻጽሩ ዝተቆጻጸረ ቦታ የለን ብዚ ዝኾነ ሰብ ክዳ ነገር ይውልን ለባምቲ ናይ ኣምሓራ ህዝቢ እውን ይፈልጦ እዩ ደስየ ዘሎ ህዝቢ ሲ ሰራዊት ትግራይ ከመይ ገይሩ ከም ዝወፀ ይፈልጦ እዩ ኣብይ ከም ዘይተቆጻጸረ ማለት እዩ ኮምቦልሻ ዘሎ ህዝቢ ብዘይ ምንም ውግእ ሰራዊት ትግራይ ክኸይድ ከለውን ከም ዘይረአ ትውኣለ ዘሎ ህዝቢ ይፈልጥ ማለት እዩ ስለዚ ቦታ ተቆጻጸረ ክብል ከሎ ኣበይ ቦታ እዩ ተቆጻጸሩ ኣበይ ተዋጊኡ ማኣዚ ይደፊእ ዝብል ነገር ሕሰት እዩ ከም ትገረ ዝሄርልወሎ እዞም ሰባት እዚኦም ካብ ላዕሊ ጀመሩ ክሳዕ ታሕቲ ሰባት መቁፃር እኳ ይትረፍ ስርዓት ክንብሎ ይፅቡቅ ስርዓቶም ብሕሰት ዝተሃነፀ እዩ ስለዚ ብሕሰት ዝተሃነፀ ስለ ዝኾነ ዘይተቆጻጸርዎ ቦታ ተቆጻጽርና ዘይማረኽዎ ሰብ ማሪኽና ጀነራላት ማሪኽና ኢሎም ጀነራላት ቀቲልና ኢሎም ኮሎኔላት ቀቲልና ኢሎም ሰባት ማሪኽና ኢሎም ግን ኣበይሎም እዞም ሰባት እዚኦም ክትሪኦም ይትኽእል ማለት እዩ ስለዚ ኩሉ ካብ ላዕሊ ጀምሩ ክሳዕ ታሕቲ ብሕሰት ከም ስርዓት ስለ ዝተሃነፀ ሕሰት እዩ ማለት እዩ ካብ ሓሊፉ ጭፍራ ኢሎም ብጣዕሚ ዝምክሕሉ ዝነበሩ ማለት እዩ እንታይ ምቁፅፃር ኣድልይዎም እንታይ ኮይኖም ጭፍራ ዘየድሕንዋ ደስየ ብጣዕሚ ሰንተር እዩ ናይ ፖለቲካ እዩ ናይ ኢኮኖሚ እዩ ኮምቦልሻ ኣብዚ በፍጹም ከኣትው ይኽእል ኢሎም እንታይ ኮይኖም ኣብኡ ዘይተኸላኸሉ እንታይ ኮይኖም ዘይሓዝዎ ስለዚ ሕሰት እዩ ትሕሰት ነኦም የንብሮምሉ እዩ ሓደ ዓመት ሙሉእ ኣፅንሒዎም እዩ ማለት እዩ ካብ ደግም ነዊሕ ርሕቐት ክኾን ይኽእል ኣይኸዲ ምክንያቱ እንታይ እዩ ኩሉ ህዝቢ ኢትዮጵያ ትሕሰት ካብ ላዕሊ ጀሚሩ ክሳዕ ታሕቲ እናተረድኦም እዩ ማለት እዩ ስለዚ ተቆጻጽርና ዝብልዎ ቦታ ኣብዚ ቦታ እዚ ተዋጊእናስ ንሰራዊት ትግራይ ደፊእናስ እዚ ቦታ እዚ ተቆጻጽርና ዝብልዎ ሕሰት እዩ እዚኦም ከዓ ሓሰውት እዮም ማለት እዩ ምስኡ ተኣሳሲሩ ሰራዊት ትግራይ ኣብ ዝኾነ ቦታ ኣብ ዝኾነ ክልል ቦታ ናይ መሓዝ ቦታ ናይ ምቁፅፃር ዕላማ እውን የውሊ ልኡኽ እውን የውሊ ሕዚ እዞም ንብሎም ዘለና ፀላእ ዝብሎ ዘሎ እዚ ቦታ ደሲ ሕዘዮ ኮምቦልሻ ሕዘዮ ደብረሲና ሕዘዮ ዝብል ዘሎ ሰራዊት ትግራይ ንዝበለፀ ዓወት ንዝበለፀ መጥቃዕቲ ናብ ዝኾነ ቦታ ሲሕውሎ ማለት እዩ ስለዚ ምስ ሰሓበቶም ቦታታት ተገይርሎ እዞም ቦታ እዚኦም ኣነ ተቆጻጺረ እዮም ስለዚ ኣብይ ይኹን ሰራዊት ኣብይ ይኹን ናይ ኣብይ ጀነራላት ይኹን ንሰራዊት ትግራይ ፊት ንፊት ተዋጊኦምስ እዚ ቦታ እዚ ኣልቀቅናዮ ሲዕርናዮ ዝብልዎ ነገር ሓሰት እዩ ሓሰት እንደገና በቃ ተከላው ሰራርሓ ናያቶም ማለት እዩ ጽቡቅ እስኪ ናብ ኣይተገረ ዘር ክምለስ ሞ ከመጠን ተጋደልቲ ኣብቲ ሕሉፍ ብረታዊ ቃልሲ ህዝቢ ትግራይ ዝነበረ ወታደራዊ ጥበብ ሳይንስ مستحز سراوتنا زجورو زلوا مكس قاساتن لو تتاتن خمي تأساسور خمي يقلص اتوم حزي سراوت تግራይ ዝመርሑ ዘለው ፖለቲካዊ መራሕትን ወታደራዊ መራሕትን ኣብ ዕጥቂ ቃልስውን መራሕቲ ዝነበሩ ኣብ ዕጥቂ ቃልስውን ዝመርሑ በመሪሕነቶም ተፈቲኖም ነቲ ገዚፍ ሰራዊት ደርግ ክንድምስስ ዓብይ ተራ ዝነበሮም ተጋደልቲ እዮም ሕዝቡን ዝመርሑ ዘለው እዞም ዝመርሑ ዘለው ተጋደልቲ ናይ ክልተ ሰለስተ ምዕራፍ ጀጋኑ ተባሂሎም ክጥቀሱ ዝኽእሉ እዮም ምስ ደቅ ደቆም እዮም ዝጋደሉ ዘለው ሕዚ ምስ ደቅ ደቆም ያው ተነባር ተጋዳላይ ብበዝሒ ናብ ሰራዊት ተሓዊሱ ካብ ላዕሊ ክሳብ ታሕቲ ኣመራርሓ ይህበለ እዩ ስለዚ ትሕዚ ዝካየድ ዘሎ ኩናት ትሕዚ ዝካየድ ዘሎ ውግእ ምስቲ ኣብ ዕጥቃዊ ቃልሲ ነካይደ ዝነበርና ውግኣትን ዝካየድ ዝነበረ ኩናትን በተመሳሳለ መንገዲ ዝምራሕ ዘሎ ኩናት ብሳይነስ ብጥበብ ዝምራሕ ስቂልካ በሆይ ሆይ ከም ዕስለም በጣ ተኣኪብካ ብምእታው እንተይኮነስ ብጥበብ ዝምራሕ ዘሎ ስለዚ ኣብ 17 ናይ ዕጥቂ ቃልሲ ዓበይቲ ዓወታት ክነመዝግብ ዝኽኣልና
ክንዕወት ዝኽኣልና ብቑዕ መሪሕነት ስለ ዝነበረና እዩ ነይሩ ስለዚ ኣብ ዕጥቂ ቃልሲ ነካይዶም ዝነበርና ውግዓት ዝካየዱ ዝነበሩ ውግዓት ኣየና እዩ ናይ ስሕበት ማእኸል ንጸላኢ ከናግዕ ዝኽእል ንጸላኢ ከዛብዕ ዝኽእል ናይ ስሕበት ማእኸል ኣየኑ ተባሂሉ ተጸኒዑ ትውግእ ዝግበር እምበር ስኢልካ ጸላኢ ስለ ዘሎ ስኢልካ ብዝኾነ ቦታ ኣይኮነን ትውግእ ዝካየድ ነይሩ ፖለቲካዊ ረብሕኡ ወታደራዊ ረብሕኡ ተገምጊሙ ንጸላኢ ከዛብዕ ኣብ ዝኽእል ቦታታት እናተመረፀ እዩ ትውግእ ዝካየድ ነይሩ ከምኡ ይካየድ ስለ ዝነበረ ድማ ኣብ መወዳእታ ተዓዊትና ኣብ ዕጥቃዊ ቃልሲ እውን ብተመሳሳሊ ከምቲ ሕዚ ዝካየድ ዘሎ ቦታ እናመረፅካ እዩ ትውግእ ዝካየድ ነይሩ እምበር ሰሜን ሸዋ ስለ ዝበፅሕና ወይ ደሴ ስለ ዝበፅሕና ኣብኣ ጥራሕ ነቒፅና ንዋጋእ ዝብል ፕሪንሲፕል ኣይነበረ ነበረኻ እውን እናተንቀሳቐስካ ቀንዲ ናይ ስሕበት ማእኸል ናይ ጸላኢ ኣበይ እዩ ዘሎ ዝብል እናተጸንዐ እዩ ትውግእ ዝካየድ ነይሩ ብኡ መሰረት እውን ተዓዊትና ንኣብነት ንእሽተይ ምሳሌ ናይ 80 ዓመተ ምህረት ናይ 80 ዓመተ ምህረት ንውሰድ 80 ዓመተ ምህረት ንሽረ ንኽሱም ንዓድዋ ንስንቃጣ ንውቕሮ ብዙሓት ከተማታት ትግራይ ሓራ ምስ ኮነ ዓዲግራት መቐለ ማይጨው ከባቢ ሕሞራ እውን ነይሩ ዝተወሰነ ከባቢ ምስ ተረፈ ጸላኢ ብብዙሕ መዳይ ዘሎን ዘየለን ጋዕገል ጠምሒዙ ብኩሉ ከባቢ መፅዩ ብጎንደር ይኹን ብኤርትራ ይኹን በዚ ብማእኸል ብማይጨው ይኹን ማለት በዚ ብመቐለ ብማይ ፀብሪ ይኹን ብኩሉ መፅዩ ህወሓት ኣይተዋግእ ነፍቲ እዋን ኣይተዋግእ ስኽ ኢሉ ሓይሉ ስሒቡ ኣብ ዓዲ ጎዘሞ ኣስገደ ከባቢ ተጋዳላይ ዓሪዱ ድፋዕ ሒዙ ብተወሳኺ ዳንሻ ከባቢ መኮዞ ድፋዕ ሒዙ ኩሉ ሓይሉ ሰውሲኡ ጸላእ መፅዩ ካብ ዓዲ ጎዘመን ኣስገደን ክሓልፍ ኣይከኣለን መኪትዎ ተጋዳላይ መኪትዎ ብዳንሻ መኮዞ ዝመፀ ኣውራ ዝደየበ እውን ሙሉእ ብሙሉእ ተደምሲሱ ካብዚ ንድሓር ተረፈ ካብ ዓዲ ጎዘሞ ግንባር ተረፈ ሃዲሙ ሽረ ዓሪዱ ኣኽሱም እውን ነፃ ገይሩ ሽረ ተኣኪቡ ዓድዋ ነፃ ገይሩ ሽረ ተኣኪቡ ብዙሓት ከተማታት ነፃ ገይሩ ሽረ ተኣኪቡ 604 ኮር ማለት እዩ ብድሕሪኡ 81 ተጋዳላይ ተወዲቡ ሽረ በርቃዊ መጥቃዕቲ ብምክያድ ሙሉእ ብሙሉእ 604 ኮር ተደምሲሱ ድሕሪ እዚ ናይ ስሕበት ማእኸሉ ስለ ዝተናግዐ ዓዲግራት የለ መቐለ የለን ኩሉ ሃዲሙ ካብ ትግራይ ወፂኡ ኸይዱ ድሕሪኡ ንማእኸል ሃገር እናሰዓብካ ኩናት ትውግእ ቀፂሉ መጨረሻውን ተቃዊፁ ስለዚ ሕዚ እውን ክንርድኦ ዝግበአና እቶም ወታደራዊ መራሕቲ እቶም ፖለቲካዊ መራሕቲ ኩናት ብፖለቲካ ተገምጊሙ ብወታደራዊ መዳይ ተገምጊሙ ብኩሉ ተገምጊሙ እዩ ዝምራሕ ብፖለቲካ ጥራሕ እውን ኣይኮነን ብወታደራዊ ገምጋም ጥራሕ እውን ኣይኮነን ፖለቲካዊ ወታደራዊ ገምጋም የድልዮ እዩ ኩናት ብመሰረቱ ፖለቲካ እዩ ብፖለቲካ እዩ ዝምራሕ ፖለቲካዊ ረብሕኡ ዲፕሎማስያዊ ረብሕኡ ወታደራዊ ረብሕኡ ኩሉ ተገምጊሙ እዩ ዝምራሕ ስለዚ ትሕዚ ካየድ ዘሎ ኩናት እውን በዚ ኩሉ ተገምጊሙ ቀንዲ ናይ ስሕበት ማእኸል ናይ ጸላኢ ኣበይ እናተባሃለ ይምራሕ ስለ ዘሎ በዚ ኢና ክንርድኦ ዝግበአና ኣብ ደቅኹም ተኣማመኑ ሓደ ስጉምትን ድሕሪት ክልተ ስጉምትን ቅድሚት ክንከዲና ዝበሎ ተጋዳላይ ታደሰ ወረደ እውን ህዝቢ ትግራይ ኣብ ደቁ ክትኣማመን ይግብኦ ከምቲ ዝተባሃለ ዓወትናስ ዘይቀርኢ ማለት እዩ ገረ ምስቲ ከም መጠን መንእሰይ ገብረ ጊዮርጊስ ምስቱ ሒዙ ዘሎ ወለዶ ለርእዮ ዘሎ ወታደራዊ ጥበብ ምስቲ ሕሉፍ ናይ 17 ዓመት ብረታዊ ቃልሲ ዝተኻየደን ኣብኡ ኣዋሃይድካ ትብሎ ነገር ታሊ ሕዚ እንታይ እዩ ኣብቲ ግዜ እሱ ልቃለሱ ዝነበሩ መናእሰይ እዮም ኣብዚ ሕዚ ግዜ እውን ልቃለሱ ዘለዉ መናእሰይ እኒአው ሕዚ ተመክሮ እኒኦ ሕዚ ግን ናትና ፍልይ ዝገብሮ እንታይ እቲ ናስጭዕ ግዜ ዝነበሩ ባዕሎም ዝካዕወትዎ ተመክሮታት እዩ ኣብ ህይወት ኣብቲ ቃልሲ ዝካዕወትዎ እዩ
حزق انتاي نيو تقادلت نيو تم 17 عامت لمورحو تقادلت نيونا سلازن احنا مناسي تايا مقباليات تدلينا مالتي تا ديسيبلين مقبال تدلينا تا سنة مقبار ممهار تدلينا كنات هامي المرح وقا هامي المرح بوليتيكا هامي المرح لمنتاينا نواقع لنا لول زرزر بسرون خمانسي صباح نقول احنا نعطينا نحسب لنا صباح نقول تسأل أي مسي مالتي خوني مسي خليو هم غيرنا هنا قدم حستينا ولا نيرنا انا ولدنا 17 عام قالسسي تقول حلفو صنعات تمك علامه لا لمعات كنقيرو هم غيرنا لا لمعات قيرونا انا ولا نيرنا خوين ግን ሞጽዩ አጋጥዩም ሕዝውን ተተመክሮ ተናይ ጦርነት ተመክሮ ሕዝውን ክመሃር ክኸልኒዮ ተመነሰይ ተስተጋዳላይ አውዚ ትኹረት ክገብር ክኸልኒዮ እምነት ይኔኒ ቦውን ይቃወለው እዮም ንቆሪዮ ነገር ተሃሊውን ሕዝውን ከም ዓበይቲ ከም ወለድናውን ተም ተጋድልቲ ተም ነበራት ተጋድልቲውን አውዚ ትኹረት ገይሮም ክሰርሑ ተሰሪሖም عدمع الخونة وصيت كم سيخليو لقصالي تجرايون وحس كجبر لخل زمن سيزيو زحدش ولد زي كما رقع دلويو هيوت لهم فايون دلويو أو زوج دايزي تقصالي لمعت تجرايون داقم هنسات تجرايون كلمة لخل بزهنسات زيو سلازي تهنسات أو زيات خرط الجيرات سارحة المقبل دلو خانة من سيسلولو أو زي توم ولدون كحجزنيو من سيون قبول عمره كيف تجيرو قبل كخلنيو امهرني او هو هاوني قبل كخلنيو كوريج كخلنيو الامنتي اللي هني مالتي استي اعتبرها لدحريت من السيلخا استنا حلفن حزن زلو وتدراو طبن ساينسن سراويتنا الغورو زلو غاسنا ملخيتا تولا نغر ناي حلف يكون ناي حزي يكون تي كقالسنا زخل حدا بوليتيكاو علامه الله سيت ون او حلف 17 عامت حزب تግራይ ዘካየደ ቃልሱ መስል ዓልሰ ውሳኔ እንመርጋጽ حزنا ካይዶ ለለና ቃልሲ ህዝብ ትግራይ ወን ህልውናናን መስል ዓልሰ ውሳኔ እንመርጋጽ ማለት እዩ ስለዚ ኣብዚ ዝውሃብ በብ ደረጃው ዝተፈላልዩ መርሕነት ናይትን ቃለሰሉ ለለና ዕላማ ከመይ ገይርካ ከፈጽም ዝኽእል ማለት እዩ ስለዚ ምስናይ ዕጥ ቃልሲ ኣተሓሕስካ ክግለጽ ከሎ صلاة خاص كم يجير خايخة كتودقه كم يجير خايخة كتصعره سلازي صلاة خا كتودقه أنت وين خا لعل كله صلاة خا زلوا وعدكي حيل سيف تكنولوجي كل يوم صناعات يد اللي مالتي سلازي أو حلفون صلاة زنا جم أيوه كم ودب كمرح كله فتعت قالتي نزي زجم نير مالتي نزي جم خا عبينا يسحبت بوتا يكوك عزخيل مسوات خا بزقنس وصل خا بزقنس أتقلال لنا تدخل للخا صلاة لعلواينت بزيول جن ناي وجن لعلنا الرجاجسو كمرح بزخل من قديتي زخير نير مالتي نايلم كنت مساسالي حزلومي تبتينم يوم بنينم يوم يلو انت وهيلو دوكمنتر فيلم تسريحو تأوي مالتي دار أسران حدا عام مالتي جن كم حدش تلولو ناي حزي أمرارها أو عتقال ستفتينس أو تي إرترا تفتينس عاوزنا يحزو ونزمر حزلو سلزغنا تبتينم بنينم أستوهال ساعات كفيلو كمودو كم منجستي نزيس هذا كم يجيرنا هناك نوصلنا الزول نجار تلم وسيلو سلاء معاز كم زوقع الزول معاز كم زودة ببي خاوي استفلا لي مخناتات تيزونا تودنا نقحة تمن سيون توسع صيبة ناتردو كاب سلاء نبرخة أبيل ودونا أبيل منجسنا نوالا نبرخة نوافرة توديو سلازي تناي صحفت مع أخل بزحات وقعتي أملكها نيرو مافتنا لهم تناي صحفت مع أخل وفر قالوا لأخوين يترخيو مالتي سلازي وفر قالوا لا مستوقع لك أكمتي ناشدش تم اتيار وعتي كورا وشيرة مستوقع قالوا لها تنبين مستوقع ناي مقلب على هادمو ناي ماجب على هادمو ناي اللي ما تابع على هادمو مالتي سلازي تعلامة ونسيو تم وتدروا مرحتم ونساتم يوم بوليتيكاوي أمرار حاول نسيو تم توقعتوا ونسيو تم تسعرتوا ونسيو
ቶም حزي جنرالات ኮይኖም ለለው ብደርግ ተማሪሖም ዝነበሩ ሰባት እዮም ማለት እዩ ትግራዋይ ካብ ወለዱ ኣይንእሲ ንሶም ውን ቶም ናይ ለምን ምሳና ዝዋግኡ ዘሎ መናእሰይ ውን ካብ ወለዱ ውን ኣይድሃሪ ማለት እዩ ስለዚ ጥበብና ውን ንስ እዩ ቶም ሰባት ውን ተቀየሩ ይኮን ቶም ዝዋግኡና ዘለው ይኹን አንሕና ይኹን ሰባትና ይተቀየርና ዕላማና ኢና ንቀያየር ስለዚ ንስ እዩ እቲ ብልሓት ጥበብ ማለት እዩ እስከ ይውተልኻ አይተርሃ መንግስትን ሰራዊት ትግራይን ዘላቂ ሃልዋትን ድሕነት ትግራይ ምርጋጽ ምንም ዓይነት ዘየማና ተቆዋም ከም ዘሎ ፍሉጥ እዩ ምስዚ ተጎዛጉዙ ኩላትና ሰስርሐና እጃምና ኖርፊ ዝብል መልእክት ድማ በተደጋጋሚ ይሐልፊ ናይዚ ትርጉም እንታይ ትክክል እዩ አንሕና ንቃልስ ለለና ንዓርስ ውሳኔና እዩ ኩሉ ሰብ ትናይ መንግስት ትግራይ ጻውዕት ተቀቢሉ ስስሩሕ ክሰርሕ ኣለዎ ሕዚ ሓደ ግዜ ሶይልካ ክትሰምዕ ተለኻ ገለገሉ ኣብ ጽቡቕ ኩነታት ከም ዘሎ መስሊ ዝርዳእ ትግራዋይ ኣለ እዚ ማለት እንታይ ማለት እዩ ሓደ ሰሙን እንድሕር ቀኒስ ታይ ዜና ዓወት ደንጉ ይብል ክልተ ሰሙን እንድሕር ደንጉ ታይ ዜና ዓወት ደንጉ ይብል ሕዚ ነቲ ዓወት ትኸውን ምንጭስ እንታይ ገይረ ክብል ኣለዎ ሰብ ኣነስ እንታይ እየሰርሐ እንታይ እሰርሐ ነቲ ዓወት እዚኣሲ ኣስተዋፅኦ እንታይ ኣላት እንኢሉ ኩሉ ሕብረተሰብ ክሓስብ ኣለዎ ማለት እዩ ነዚኣ ንምግባር تا መንግስት ትግራይ ጽዋዓ ጻውዕት ኩሉ ሰብ ኣብ ክክ ዘለዎ ማለት እዩ ሓረስታይ ተኮይኑ ብሓረስታይ መንእሰይ ተኮይኑ ብመንእሰይ ከተማታይ ተኮይኑ ብከተማታይ ኩሉ ንተቃልሲ ክትግበር ኣስተዋጽኦ ብሙሉ 100% ክገብር ኣለዎ ማለት እዩ ስለዚ ቶም በረኻ ኮይዶም ዘለዎ ታዝለዓለት ታ ህይወቶም ንምኽፋል እያ ማለት እዩ ታብዚኣ ኮይንካ ታ ክትግበር ትኽእል መስዋዕት እንደገና ኩላ ተድሊ ትግበር ኣለዎ ማለት እዩ እዚ ማለት ናይ ሕሉፍ አፍትና ሸሞንተ ወርሒ ተገይሩ እዩ ተሰርሑ ኣይተሰርሐ ማለት ይሆነ ግን ሕዚ ምዝንጋዓት ኣለ ከዚ ጸለእቲ ብዝናሃለዩ ነትዕጥቅ ቃልሲ ዘድልዩ ኩሉ ካብ ከተማ ገጠር ይኹን ከተማ ይኹን ተሓጋጊዙ ነጸላእ እዚ ንምሕጻር ተደጋጊፉ ተሓጋጊዙ ኣብ ዝሓጸረ ግዜ ኣብ ሸሞንተ ወርሒ ተደምስሱ ማለት እዩ ካብ ትግራይ ደርጋ ኩሉ ከባቢ ክትውለ ብዝኽእል መንገዲ ነፃ ወፂ ማለት እዩ ጥራሕ ዜና ዓወት ተጽበ እንተ ኮይንካ ሽግር እዩ ማለት እዩ ኩሉ ክግበር ዝግብኦ መንእሰይ ክጋደ ኣለዎ በብውዳኡ ክጠናኸር ኣለዎ ነታ መኻተ ተድሊ መስዋዕቲ ኩሉ ሕብረተሰብ ከፊሉ ዓወትና ኣብ ዝሓጸረ ግዜ ክሓጽር ክግበር ማለት እዩ ካብቲ ዓወት እንታይ ይኾን ለ ናይ ኩሉ ትግራዋይ ናይ ኩሉ ተሳታፋይ ክኸውን እዩ ዝግባእ እዚ ክብል ዝኽእል መንግስቲ ትግራይ ኩላትና ሰስራሕና ንስራሕ ኩላትና ሰስራሕና ብምስራሕና ንዕወት እንትብል ተሎ ትክክል እዩ ኩሉና ናይ ባዕሉ ስራሕ ክሰርሕ ኣሎ ኣብ ደጀን ዘሎ ኣብ ድሕሪት ዘሎ ህዝቢ ስንቂ ዕጥቂ ኩሉ ንሰራዊት ዘድሊ ከቅርብ ኣለዎ ኩሉ ንሰራዊት ዘድሊ ክጋደል ዝግባእ መንእሰይ ድማ ክጋደል ኣለዎ ለዚ ወላዲ ደቁ ክጋደል ኣለዎ መንእሰይ እውን ክጋደል ኣለዎ ከምቲ ዝተባሃለ ዓወት ምጽባይ ሰበር ዜና ንምንታይ ዘንጊዑ እናበለ ዓወት ከዳምጽ እንተይ ኮነስ ይዱ ክሓውስ ኣለዎ ትግራይ ናይ ኩላትና እያ ህዝቢ ትግራይ ብደቁ እዩ ዝድሕን ብደቁን ባዕሉት ህዝብን ተቃሊሱ እዩ ዝድሕን ኣብ ወፃእ ዘሎ ይኹን ኣብ ውሽጢ ዓዲ ዘሎ ይኹን ኩሉ ይጋደል ኣሎ እዩ ኩሉ ይቃለስ ኣሎ እዩ በብዓቕሚ ይቃለስ ኣሎ እዩ ታበ በዓቕምኻ ትግበር ቃልሲ ክትጠናኸረ ኣለዋ እዩ ዘሎ መንግስቲ ትግራይ ክትጠናኸረ ኣለዎ መንእሰይ ዝኾነ ኩሉ ክጋደል ኣሎ ኣድላይ እንተኮይኑስ ክኸዲ ይኽእል እየ ዝብለ ባህላ ክተርፍ ኣለዎ ኣድላይ እዩ ሕዚ ምግዳልስ ኣድላይ እዩ ጸላእትና ክውሕጡና ሕዚ እውን ከም ዘርኢ ከጥፍኡና ነበረያ ነበረ ክንከውን ታሪኽና እውን ካብ ጉድጓድ ተኳዒቱ ተዘይኮይኑ ብህይወት ከይንህሉ ከም ዘርኢ ክንጠፍኦም ዝሰርሑ ዘለዉ ሙሉእ ብሙሉእ ንሪኦም ኣለና ስለዚ ህዝቢ ትግራይ ማንም ትግራዋይ ክድቅስ የብሉን ሕዚ ኩላትና ሰስራሕና ክንሰርሕ ኣለና ማለት እዩ ባንዳታት ድማ ኣለዉ ኣብዚያ ውሽጥና እውን ባንዳታት ክህልው እዮም ኣለዉ ብቐጥታ ብጸላእ ተላኢኾም ውሽጢ ዝሰርሑ ባንዳታት ኣለዉ እዮም ስለዚ ኩሉ ትግራዋይ ቆቋሕ ክኸውን ይግብኦ ቆቋሕ ክኸውን ይግብኦ ቆቋሕ ኮይኑ ንባንዳታት ክሕዝ ክከታተል
يقبأ كل خاو تسويت زقبر كاو تسويت زقبر كجبر له زي توتادراو ساينس توتادراو طباب توقعت نتوم زملكتهم عدلك هو له كل مواقع يكونن زواقع وتادراو مرح له ፖለቲካው መራح ኣሎ ነዚ ንግደፈሉ ንምንታይ ኣብ ዘይተወቅዐ ንምንታይ እዚ ኣተሪፋ ንምንታይ ናውዚ ቦታ ናውዚ ቦታ እዚ ቀየርኩም ናውዚ ለቀቅኩም ዝበሃል ነገር ኣብ ኩናት ዘሎ ዝነበረ እዩ ሕዚ እውን ዘሎ እዩ ክህሉ እዩ ማለት ይትረፍዶ ዝጥዕመካ ቦታ ንምሓዝ ናይ ቦታ ለውጥ ምግባር ወላ ብግዚያውነት ተደፊእኻ ኣብ ውግእ ንግዚኡ ተደፊእኻ ቦታ ክትለቅቕ ትኽእል ኢኻ ተደፊእኻ እውን ብኩናት ቦታ ክትለቅቕ ትኽእል ኢኻ ተደፊእኻ ቦታ ክትቅይር ትኽእል ኢኻ ስለዚ ስራሕና ንስራሕ ነቲ ዝመርሕ ዘሎ ክሰርሖ መራሕ እውን ክሰርሖ ዝኽእል ይሰርሕ ዘሎ ካልኦትና ተመራሕቲ ከም ህዝቢ እውን ስራሕና እናስራሕና ተዓወት ኣብ ቀረባ ግዜ ከም ዝረጋገጽ ምንም ዘጠራጥር ነገር የውልን ብዝኾነን ዘይኮነን ግን ሳህን ገብር የብልናል ማለት እዩ እንተኾነ ግን ኩናት ክሳብ ዝኾነ ውፃእ ውረድ ከም ዝህሉ ኣብ ግምት እቲና ኩላትና ስራሕና ክንሰርሕ ኣለና ዝብል ኣብ ግምት ዘእተወ እቲ መልእኽቲ ዝርኢቶ እዩ ዘለና ማለት እዩ ጽቡቕ ገብረ ጀወርግስ እስኪ ምስቱ ቅድም ኢል ክግለጽ ዝጸንሐ ኣፍተን ስራሕትና ንስራሕ ዝብል ኣምር ብመንፅር እቲ መንእሰይ ወለዶ ቀኒኻ እንታይ ትብል وحز كسرحنا نسرح مالت أفتللنا يبوتا كنسرح النخل نجر مسرح يا أنا ترجمة سلزي أنا استهي سرح اللخلول لبعلنا نتأبكايا حدنا تهي كنسرح نخلنينا أو خاوينا أو قال سي لوس أنا وسينا لنا كنقادل نخل نقادل كنسلت إنك نخلنينا تنا عسى تبقى عتسو كنون إنك نخلنينا لمن تاي لوعلنا لهالواتنا كنبل لحواتنا كنبل لولدنا كنبل نخبرنا كنبل لعلامنا كنبل زي كنقادل كنخلنينا القادل الأكل كقادل نيوه تبدأ خوين كسرح لغ الأكل خعنيو أبدأ جن خوين خسرح التهاله التهاول أخنيو التهاول أخون لوخ في السم خلنيو كتجبر خلنيو هزب ممرحة خوينو هزب أقواو بتعاونات كسرح خلنيو خلاي تي وخاوينا نايت تسرحتي كنسرح كنخلنينا سلزي خلو لنوع على الإجام كبركت خلنيو ولا أبدأ اللي يخون أو وش تعدل اللي يخون أوش تعدى إثيوبيا أوش تخوينس بزح تقراوينيو زيون كوالا والكخال يولي تملي سالا أبو علي تاباتري نري أون لنا يسألنتون له سلازي أو زي كقالس كخلنيو لخلو اللي عد من هالي خوينه ولا أخوين كقالس الكخلنيو كقالس مثل خلو محازوت خوينه كقالس الخل عدل كما تاج كخلنيو أو زي للو بلوجستيك ببزح نجار خاك حجز كخلنيو خلو أنا كم من تايال تجمر كب علي أتجمر أنس كافتا مسحي البل عنو روح عن تنجرس تانا مسحي نسراوي التجراي وي كافتا دراري نسراوي التجراي لنا نقبر لنا دو هم عند حرجيرنا خوينا تعاوت كمسي يخليو تي أبيدنا للو نجار كتاك مي خليو سراوي التجراي ويد مال تعاوتنا كقالات في خلينا نولو لنا فلتات خلات زي بمولو كنوفي كنخلينا مالت أنا تاي الجامع بركيت زعوزيا لكتمس صلاينا لكدمسس تاينا تقبرني نلو نجار حدحنا نحتت بوزح ملسني أحد حدنا نيجي سلزي السنم صينا مدرخ كاو نحوار غيرنا بتو منجستنا دايركشن لهنا المنجستنا ون حسابات بمها تعاود كمس صلاينا ون كدمساس يخليو بوزملك يلقلصو صبوستي ايتا غبرك زاهر مستي مريحنت منجستن سراوي تግራይን ነዙ ፋሽታው ወራር ጉጅለ አምቅባጽ በደቅኹም ተአማመኑ ልብል ተሰመረሉ ጉዳይ ነው زي مسميرهم سازي تعاوتون بزي قنيت زي كرغاغص لبليوم مالخيتومنا زي خم زلو خوين جن عاوتن كمص كتسحز زيبلا مسرع جن او لخونه غزي كزاري يولن سازي افت مسرع كيزاري انت انا كنبل او دقكم تعمامنو زولو مرحتنا افت عاوت ملء امنات سلازلومي كان عوت انت خوينا دما ያው ከም ተስተባለ መስርዕ ሰራዊት ትግራይ ከዛሬ ይውልን
ኩሉ ክጋደል ዝግብኦ መንእሰይ ክጋደል ኣለዎ ምግዳል ዕድመ ኣይግድብን ቃልሲ ዕድመ ኣይግድብን ስለዚ ኣብ ደጀን ኮይንካ ተጋደል ኣብ ድሕሪት ኮይንካ ስራሕ ተጋደል ዝተባሃለ እውን ኣብ ድሕሪት ኮይኑ ደጀን ኮይኑ ይጋደል ኣብ ግንባር ተሰለፍ ዝተባሃለ ድማ ኣብ ግንባር ተሰሊፉ ይጋደል ቅድሚ ኩሉ ግን እዚኣ ንክትከውን ግን ድልውነት ክረጋገጽ ክኽእል ኣለዎ ኩሉስ ኣነ ክጋደል እየ ኢሉ ክውስን ክኽእል ኣለዎ ክጋደል ዝግብኦ ይጋደል ደቁ ከጋደል ዝግብኦ እውን ደቁ የጋደል ማለት እዩ እዚ እኮ ንሪኦም ኣለና 3 4 5 6 7 ካብ ሓደ ገዛ ይጋደል ኣለዉ ስለዚ ኩሉ ከጋድል ኣለዎ ክጋደል ዝኽእል መንእሰይ ዘለዎስ ከጋድል ኣለዎ መስርዕ ከይዛሪ ኩሉ ክጋደል ኣለዎ ኣብ ደጀን ይኹን ኣብ ግንባር ይኹን መላእ ህዝቢ ትግራይ ከም ሓደ ሰብ ኮይኑ ክጋደል ኣለዎ ብርግጽ ይጋደል ኣሎ እዩ ክጋደል ኣለዎ ክንብል ተለና ክጠናኸር ኣለዎ ዝያዳ ክሕይል ኣለዎ ንምባል እምበር ይጋደል ኣሎ እዩ ከምቲ መለስ ክቡር መራሒና መለስ ኩነታት ምስ ተፈጥረ ኣያታትኩም ከይትጠልሙ ዝበሎ ደቅና መናእሰይ ሓደሽቲ ወለዶ ኣያታቶም ኣይጠለሙን ጸላኢ ግዝያዊ ልዕልነት ረኺቡ መላእ ትግራይ ተቆጻጺሩ ምብስባስ ምስ ጀመረ ኩሉ ትግራዋይ ናብ ቃልሲ ኣትዩ ኣብ ከተማ ዝነበረውን ይቃለሲ ነይሩ ኣብ ወፃኢ ዝነበረውን ይቃለሲ ነይሩ ናፍቲ ቀንዲ ወቃዕ ሓይሊ ብብረት ዝመፀና ብብረት ክንምክቶ ስለ ዘለና ናፍቲ ቀንዲ ወቃዕ ሓይሊ ናብ ግንባር ዝኸተተ መንእሰይ ብጣዕሚ ብዙሕ እዩ መንእሰይ ጥራሕ እንተይኮነስ ትነባር ተጋዳላይ ናብ ግንባር ከቲቱ ትመንእሰይ ናብ ግንባር ከቲቱ ሕድሪ ኣያታቱ ኣይጠለመን ያው ብተግባር ዝረአ ዘሎ ማለት እዩ ከምቲ ጻድቃን ዝበሎ ተጋዳላይ ጻድቃን ዝበሎ ሓመድ ልሒስና ተሲእና ተላዒልና ሕዘበ የለና ኣብ ምንታይ ደረጃ ኣለና ብኽፍለ ጦራት ብኮራት ብኣርምታት ተሰሪዕና ንጸላኢ ንድምስሶ ኣለና ኣብ ሓፂር ግዜ ጸላኢ ንምድምሳስ ኣብ ምድላዋት እኒአና ስለዚ ብደቅኹም ተኣማመኑ ትብሉ ተለዉ መራሕትና ስኺሉ ብደቁ ጥራሕ ተኣማሚኑ ከፍ ኢሉ ከማዕዱ ከፍ ኢሉ ክጽበ ማለቶም ኣይኮነን መስርዕ ከይዛሪ ደቅኹም ኣጋድሉ ኩሉ ክሰርሖ ዝግባእ ህዝቢ ትግራይ በቢ ክሰርሖ ዝኽእል ይስራሕ መጨረሻ ግን ክንዕወት ኢና ማለት እዩ ስለዚ ዓወትና ድማ ኣይቀርን ክንዕወት ኢና ገርም ኣይተ ኣብርሃም ምስታ ብደቅኹም ተኣማመኑ ትብል ባህላን መስርዕ ከይዛርን ዘሎን ምልቆቐን ከመይ ኢኻ ትገልጹ ትክክል እዩ ብደቅኹም ተኣማመኑ ማለት ናይ ተጋዳላይ ታደሰ ወረደ ኣገላልጻ ትክክል እዩ ዓወትናስ ግድን እዩ ኣብ ቀረባ እዩ ንምንታይ እዩ ግን ብደቅኹም ተኣማመኑ ይብሉ ዝብል ነገር ግን ኣነ ንሽተይ ክዛረብ እታ መልእኽቲ ብደቅኹም ተኣማመኑ ማለት ዝኾነ ትግራዋይ ኣብ ደቁ ክጠራጠር ይብሉ እዩ ንምንታይ ጸላኢ ብዝነዝሖ ፕሮፓጋንዳ ማለት እዩ ሕዚ ጸላእታ እዩ ዝብል ዘሎ ኣብዚ ቦታ እዚ ከምዚ ገይረ ወዲኦ እዮም ኣብዚ ቦታ እዚ ከምዚ ገይረ ማሪኾዮም እድኩም ሃው ካልኦት ዝተፈላለዩ ምጭብርባራት ኣለዉ ናይ ጸላኢ ፕሮፓጋንዳ ማለት እዩ ሕዚ እዚ ፕሮፓጋንዳ እዚ ሕሶት ምዃኑ ኩሉ ሰብ ክርዳእ ኣለዎ ልመን ከኣምን ኣለዎ ንደቁ ከኣምን ኣለዎ ማለት እዩ ንምንታይ ከኣምን ሓደ ንጹር ልኡኽ ኢና ሕዝና ኣለና ንሕና ከም ዘርኢ ከጽኑትና እዮም መፅኦም ኣለዉ ማለት እዩ ከም ህዝቢ ማለት እዩ ህዝቢ ትግራዋይ ብምዃኑ ጥራሕ ኣዲስ ኣበባ ይሃሊ ወፃኢ ይሃሊ ኣብዚ ሃለ ይሃሊ ከም ትግራዋይ ክጸንት ክፈልስ እዮም ዝደልይዎ ሰባት ስለዚ ነዚ ንምግባር እንታይ ማለት እዩ
أبو تجرواي أدو تجرواي حاو تجرواي حات تجرواي بزوم سوازيهم أو زخونة يكون ساعات عاوتنا قدنيو بدكم تأمامنو سلازي ناي زخونة يكون بروباغندا ناي سلاي سلا مالتي أو وشتنا ون سلا كلي صارينا مالتي يخوني بزح ناي باندا تلا آخر تفطرين سلازي تماوز للو باندا تاتون تسفك غوريهم سلا زخونة بروباغندا كنفع كل مات كي يلو بروباغندا ون زخونة كون كله بدكم تأمامنو عاوتنا قدنيو سلازي بناز خونة يكون حيلي ببروباغندا كزاوعي ولي زخونة تقراي زيلي أتعمليخت أنا نوع عليك وسلا زخل ماتي كاوزي غسيلا مسرعنا كزاري يولي حزو وقينا كنا كايد لنا كيناتي مالتي كيناتس مسوات الله مقصلت الله سلازي سيب قصل كلنا حكمنا إذ مسئ مسواتك كل كله مسرعي قد لي سلازي نعلامة يسوا ذل سلازي نزكتك زخل من سيدلي كله لعل عصر شمون تعامت عدمون من قدال زاخله مسرحو كيزارك قادل له مالتي دحن زخونه كل نبر عغمي او جنبار خويدنا وعل تراك قبر زقباسه تقرا لا يكون بوليس زنبر يكون خالد زنبر يكون لجنبار كوفر له مالتي سلازي زي انت يكون لا نايتو جنبار له منسي مسرعنا كيزاري بمسوات تزغد لنا نخون بمقصل تزغد لنا يكون نتوكو لنا مالتي سلازي حورتسونا زي اك جنبر له مالتي لعل كل جن بدكم تأمامون جن زي يكون ورثات الله هذا حدا بوتا وقعي خنا ودحرت كتملس لها شورخنا يمال كنا تطريتات الله مالتي هذا كل يولي سلازي بدكنا بمرحتنا بمنجس تجراي بودو تجراي بهزب تجراي لعل كل كعب سراوت تجراي هزب تجراي كأمن لوك تأمامن ونا لو مسرعنا كقودل يولي كزاري يولي كله زخاله كله كجبر له زول حاسة ولا نه رم جبر جورج استيزي أب تا بدك خمت ممانن تا مسرع زي مزرعين بعيني حدر سوات زي متلام خميت قلصة وحز تايو تي لو جنبار لو صللو كونات نديو طورناتيو تيتيو السوا كليو أكل قدل كليو زي أكل قدل للمني ليو السوا للمني ليو نتهزبي ليو لتبدحريتي للو أكل بسلام كنبر تجراي تعبيك تلمع نصعنتك تركب حزب تجراي دولي نجر جبريو زي جبري له مسوعة الخفل أكل ندحر ليتك خايو ندحر تلخفه العلامة أو شتو أو تعرف تزوج خايو تعلامة أو شتو قوت صحيح خلي مالتي سلازي بمنصر حادرة منصر نايتهم سوات حادرة أو تعرف أو عاوت مصح زي لك قلت بوز من قد زي قلت يخليو خالق تي متأممان قدم حزي ليه متأممان عبينا درجة وصحنا من نرى أفتش شمون تورحي رينا يعنا ليه متأممان نحشت ورا تاي هامل نرى هز تقرأي فول طيب سلازي لخونا ورا تمسطلس كوك قطع صاروك خلني وبعلو أمن تاي أمن من تناقر إيك أمن الخل سألال تناقر إيك أمن للني ويس سراويتنا من قستنا التناقر إيك أمن للني سلازي من قستنا سراويتنا التناقر نجر مريحنا سراويتنا التناقر نجر كنا أمنك نخلنينا سلازي بزيا تعمت إيمان أو زيا كتكون تخلني وا كأوقع نهزب حادرات قبيلو أو جنبار قاش الحيلي نيهو سراويت نيهو جيجنا سراويت نيهو بس جيجنا سراويت زي كتأمن كخلني هوي نهزب حادرات يتقبل خير له سلازي نهاجر حادرات تقبلوا سلالله زي لزيون كنا عمرنا كنا خلنينا مالتي زي لنا أنا كنسمع لنا سألنا يسأل ورا كننبد بديولنا كنقبل يولنا منك نايت حواري تاون كنفوتك كنخلنينا زي اللي مسعرون حجز كنخلنينا خنزبي كمزبي إنا كنك أحلى لنا وزي حادة كنخلنينا وزي فتحدنتون كتناخر الليل حادة كنخلنينا حادة تزي خوينا نحر تبتاتينا خوينا تبتاتينا كنتفينا كتفونا يم دليل له بسرعة زمريتون كنبر أي دولي سلازي ما نمون كدحنا نايخلي بغلص من عينا كندحنا نخلي لخونا أكل موسي كدحنا نايخلي سلازي بغلص منك شعل خونا كنراد كنخنينا كنناوي كنخنينا
حد عينة تحسسوا كلنا كلني نمنينا نسمع كنأمن كنخلينا نزيون نتي الجودة لمسرع يدلين يلولو سراويت يدلين يلولو مسرع كمال الخل حيلي دلو لخنا حيلي كلنا كخلنيو عبد حريت مالتي دجن كلنا كخلنيو بو مستي زاجيد بركت لنا طفتاتنا لعلنا وقعنا لنا زي تجلس أوي كسمر لنا لو تلون هذا عدلكمو منجرنو انتاي لا نيرا تقدر ليت منجرنو نصو من توردو نحنا نتنديب أما نقد خن الراخوينا إلى نيرا أما نقد خن الراخو جن بزحوار حجرنا لنا أما نقد تراخيب ناس تمر راخو نتبي نحنا حلفنا يو نحنا نلعلنا ديونا تمر راخو نتبي حلفنا يس نحنا نلعلنا ديونا زلنا الساتو نتحتي أموري دم زلوا ياو تجراي دكتور دورسيان مقبريتهم منبر مع عندريتهم أيتخونن إلى نيرو يا أمرية تجراي تقويرهم يوم جن مرلي تجراي حراي وصل حزون أو كبان عصوان لنا حزون بزح من أسي ناب زي فلت أخوينات كتبتقو لعل تحتني يمزول زلو علامان متكلن مخنيات أو زخونة وقع مكيادنيو نعوت زبقح بصرون جن تقرواي كاو تاريخون تسعيري فلتن حدا خندشح خوينو كند بزح خوينو كعواتيو كنا زك حصر ندحر خوينو هزبي تقراي كاب زلو وصيبا كوص ندحر خوينو كم هزبي لك كم تشمن تور حزنا ورنا يمالتي كي توص ندحر توايل هزبي تقراي يوص وصات توايل يوص سلازم يصل عرس وصانينا كراغاغص ندحر خوينو زلاقس زخونه سلام وحز زخونه سلام كنركب ندحر خوينا زوم صلئت زيوم مليوم كاسر مسرتهم كطفو كلو كل سب ناي وعل تراغبر لو بفلاي او دغل لو دياسبورا تغارو نحد عامت مولو ناي عالم محبرسب كابيات تحسسفنا لناوزبل ناو ጭቡጥ ተግባራዊ منقسقاس او زم وررت حيلታት زيوم استوسد سقمت يله بጭቡጥ ማለት እዩ ጆኖሳይድ እዮም ዝፍጽሙ ዘለው ስለዚህ ዝተፋላለዩ ውደባታት ኣለው ናይ ዓለም او زم حيلታት زيوم او ናይ ጉጅለ አብይ አሕመድ ይሆን او ናይ ትምክሕተኛ ሓይሊ ምሕራ ይሆን او ናይ ኢሳያስ አፈወርቂ ይሆን ናው ጭቡጥ ለውጢ ዘሰጋግር ስጉምቲ ኣይተወሰደን ስለዚህ ዝክሳዕ ዝውሰድ ኣብ ደገለሎ ዲያስፖራ ተጋሩ ኣጣናኺሮም ቁጽልለዎም ዝብል ክስመረሉ ማለት እዩ ተኻልኣይ ጥሜት ኣሎ ኢልና ኣለና ሕዚ ዝኣቱ ነገር የለ ንንባዕልና ክንተሓጋገዝ ኣለና ኣነስ ጎረዋይ ክፍትሽለኒ ምሳይ ለሎ ጎረዋይ ታያለዎ ኣነ ታያለኒ ምኽፋል ማለት ስለዘለካ ይኾነ ሰብ ምዃን ጥራሕ ኢኻ ክትኸፍል ማለት እዩ ስለዚህ ካብ ጸባና ክንወጽ እንድሕር ኮይና ንንባዕልትና ክንደጋገፍ ኣለና ሓደ ብዙሕ ክበልዕ ሓደ ክጠሚ ግድን ኣይኮነን ማለት እዩ ብፍላይ ኣብ ከተማታት ለሎ ሰብ ግን መንግስት ሰራሕተኛ እውን ማህያዩሊ ናይ ልምዓት ትካላት እውን ማህያዩሎም ካልኦት ብጥሮታ ዝመሓደሩ ሰባት እውን እቶትዩሎም ስለዚህ እዚኦም ኩሎም ኩናት እዮም በዚ ገይርካ እውን ምቕታል ይከኣል እዩ ካብ ውግእ ወፃኢ ዝብል ዘሎ ኣብይ እዚ ገይርካስ ካልቁ ክኽእል እዮም ተጋሩ ስለዚህ ብጥሜት ዝሞቱ ዘለው ተጋሩ እውን ቁፅር ቀልል ክኾን ይኽእል ማለት እዩ ስለዚህ ዋላ ሓደ ሰብ ብጥሜት ክሞተና ስለዘይግባእ ንንባዕልትና ክንደጋገፍ ክንተሓጋገዝ ይግባእ ትናይ መኸተ ስራሕትና እውን ኣጠናኽርና ብዝግባእ እንሰርሐሉ መንገዲ ክፍጠር ኣለዎ أنا كحلف ولدلي أفتناي دجن سرحت تسرح لله أكل ويا بدجن لله أكلي حدا جزا فرس هم ليقولوا حدا جزا مفرس مالت حجر مفرات هم مالتي حدا بيتسم مالت بو درجة بتخيرسو كل محبرسب أو جوني تن طقعت لبس عندك أنستيو أحواتنا عديتاتنا أو جون نكون خلني هو نزيون خالق سنو البنا وبسلا كيف ترمنتان كله ملكة أكل أو زي حجاز كون خلنيو حجاز بفلاي خع توقع روالو بيتسب
ሓጋዝ ክኾን ክኽእል እኒአዎ ካሊእ እቲ ሕድሕድ ትግራዋይ ናባዕሉ ዝኾነ ዓቕሚ እኒአዎ እዩ እቲ ዓቕሚ እሱስ ንትግራይስ እንታይ ገይረላ ኣነስ እቲ ዓቕሚ እንታይ ገይረላ ልብል ናይ ምድምማፅ ባህሊ ክልየና ክኽእል እኒአዎ ኣብ ከባቢና ዘሎ መንግስቲ ቀሪብና እዙይ ክሰርሕ ይኽእል እየ እዚ ዓቕሚ እኒአኒ እዩ ልብል ነገር ሓሳብ ሒዙ ቀሪቡ ምስ መንግስቲ ቀሪቡ ክሕግዝ ክኽእል እኒአዎ ንትቃልሲ ክሕግዝ ዝኽእል ነገር ብምሉእ ለለና ዓቕሚ ክንጥቀመሉ ክንኽእል እኒአና እዚ እውን መልእኽተይ ክሕልፍ ይደሊ ትግራይ ትስዕር ክቡራት ተኸታተልትና ንሎሚ ዘሰናድናዮ ምድላው ጠመተ ኣብዚ ዛዚምና ኣለና ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም